ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 30 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ሚኒስትሪ ጥዕና እወታዊ ሸነኻት ልምዳዊ ፍወሳ ንምምዕባል ይሰርሕ ኣሎ። ነበርቲ ንኡስ ዞባ ገለብ ንዓወት ዝተወጠኑ መደባት ልምዓት ድልውነቶም ኣረጋጊጾም። ኣልማዕቲ ጀራዲን ዞባ ደቡብ ኣብ ዞባ ጋሽ ባርካ ናይ ምልውዋጥ ተመክሮ ዑደት ኣካይዶም። ሚኒስተር ጉዳያት ወጻኢ ኣሜሪካ ኣብ ስዑድያ፣ እስራኤልን ዮርዳኖስን ዑደት ኣካይዱ። ሰሜን ኮርያ ኑክሌር እትፍትነሉ ዝጸንሐት መደበር ክትዓጽወሉ ግዜ ኣነጺራ። መንግስቲ ሶርያ ኣብ ትሕቲ ዳዕሽ ዝርከብ ከባቢታት ደማስቆ ንምቁጽጻር መጥቃዕትታቱ ኣዛይዱ። ሚኒስትሪ ጥዕና እወታዊ ሸነኻት ልምዳዊ ፍወሳ ንምምዕባል ይሰርሕ ኣሎ። ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ጥዕና እወታዊ ሸነኻት ልምዳዊ ፍወሳ ንምምዕባልን ጎዳእቲ ሸነኻቱ ንምእራምን ልዑል ኣተኩሮ ሂቡ ይሰርሕ ከም ዘሎ ኣብቲ ሚኒስትሪ ዳይሬክተር ሃገራዊ ምቁጽጻር መግብን መድሃኒትን ኣቶ እያሱ ባህታ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ እያሱ፣ ልምዳዊ ፍወሳ ብደረጃ ዓለማዊ ውድብ ጥዕና ቆላሕታ ተዋሂብዎ ንምምዕባሉን ምስ ዘመናዊ ሕክምና ተላፊኑ ጥዕና ህዝቢ ከም ዘውሕስ ንምግባርን ይስራሕ ከም ዘሎ፣ ኣብተን ብምዕባለ ዝሰጎማ ሃገራት እውን ልዑል ግምት ከም ዝወሃቦ ብምግላጽ፣ 41 ሃገራት ኣፍሪቃ ንልምዳዊ ፍወሳ ዝምልከት ፖሊሲ ከውጽኣ እንከለዋ፣ 29 ካብአን ሕጋዊ ሰነድ፣ 19 ሕጊ ሞያዊ ስነ ምግባር፣ 28 ድማ ናይ ምርምር ኢንስቲትዩት ምቋመን መርኣያ ኣገዳስነት ናይቲ ዓውዲ ምዃኑ ገሊጹ። ንልምዳዊ ፍወሳ ከም ድሕረት ንዝቖጽር ኣተሓሳስባ ብዝምልከት ድማ ኣቶ እያሱ፣ ቅድሚ ምዕባለ ዘመናዊ ሕክምና ህዝቢ ብዝተፈላለዩ ልምድታትን ኣገባባትን ጥዕንኡ የውሕስ ከም ዝነበረ ብምግላጽ፣ እዚ ድማ ካብ ብዝሒ ትዕዝብትን ተመክሮን ዝመጸን ናብ ወለዶ ዝተወራረሰን ምዃኑ፣ ጎዳእትን ዘይቅቡላትን ንዝኾኑ ልምዳዊ ፍወሳታት ንምውጋድ ግን ግድነታዊ ከም ዝኾነ ኣስሚሩ ኣሎ። ልምዳዊ ፍወሳ ጠቓሚ ክፋል ኣለዎ፣ ጎዳኢ ክፋል እውን ኣለዎ። ስለዚ እቲ ጠቓሚ ክፋሉ ክተባባዕ፣ እቲ ጎዳኢ ክፋሉ ድማ ክእረም ተበግሶታት ክትወስድ ኣለካ። 25 ሚእታዊት ካብዞም ንጥቀመሎም ዘለና ኣፋውስ ምንጮም ኣትክልቲ እዩ ወይ ከዓ ባህላዊ ፍወሳ እዩ፣ ባህርያዊ እዩ ማለት እዩ። ስለዚ ዘይነዓቕ ኣበርክቶ እዩ ዘለዎ። እቶም ጎዳእቲ ክፋላት ድማ ብዝተፈላለየ መንገዲ ብስልጠና፣ ብትምህርቲ፣ ብንቕሓት ክእረሙ ዝኽእሉ ስለ ዝኾኑ፣ እቶም ፈጺሞም ዝኾነ ይኹን ስነ ፍልጠታዊ ደገፍ ዘይብሎም ኣብ ጥዕና ደቂ ሰባት ጎዳእቲ ዝኾኑ ብዘይ ዋዕላ ሕደር ክትኣልዮም ትኽእል ኢኻ። ሚኒስትሪ ጥዕና ኣብ 2017 ንልምዳዊ ፍወሳ ዝምልከት ፖሊሲ ከም ዘውፅአ፣ ብኡ መሰረት ድማ ኣማኻሪት ኮሚቴ ልምዳዊ ሕክምና ከም ዝቖመት ዝገለጸ ኣቶ እያሱ፣ እቲ ፖሊሲ ሞያዊ ስነ ምግባር ናይቶም ኣብቲ ዓውዲ ዝነጥፉ ዜጋታት ምርግጋጽ፣ ትምህርትን ስልጠናን ብምውዳብ ንቕሓት ህዝብን ሰብ ሞያ ጥዕናን ምብራኽ፣ ከምኡውን ምድንፋዕ ምርምርን መጽናዕትን ኣብ ልምዳዊ ሕክምና ዝብል ትሕዝቶ ከም ዘጠቓልል ኣብሪሁ። ብተወሳኺ ምርግጋጽ ኣእምሮኣዊ ዋኒን፣ ምስራዕ መለክዕታት ደረጃ፣ ምፍራይ ብቑዓትን ኣድማዕትን ባህላውያን ኣፋውስ፣ ከምኡውን ኣብ መንጎ ልምዳውያን ፈወስትን ሞያውያን ዘመናዊ ሕክምናን ናይ ምርድዳእን ምትሕብባርን ባይታ ምፍጣር ዝብሉ መዳያት እውን ኣብቲ ፖሊሲ ሰፊሮም ከም ዘለዉ ኣነጺሩ። ዘመናዊ ሓኪም ነቲ ባህላዊ ልምዳዊ ፍወሳ ኣይኣምነሉን፣ እምነት የብሉን። በንጻሩ እቲ ባህላዊ ፍወሲ እውን ነቲ ዘመናዊ ሓኪም ኣይኣምነሉን። ዶክተር ክትብሎ ከለኻ እምነት የብሉን። ስለዚ እዞም ክልተ ጉጅለታት እዚኣቶም ከመይ ገይሩ እቲ ኣብ መንጎኦም ዘሎ ኣረኣእያ ይጸብብ፣ ሓደ ኣገባብ ክተእቱ ኣለካ። ሓደ ካብኡ ቀጻሊ ስልጠናታትን ጎስጓሳትን ንክልቲኦም ወገናት ብምግባር ነቲ ዘለዎ ናይ ኣረኣእያ ፍልልይ ከተጽብቦ ትኽእል። ንኣብነት ብባህላውያን ፈወስቲ ኣበይ ኮይኖም እዮም ዝሰርሑ ዘለዉ? እቲ ዝሰርሕሉ ቦታ ጽሬቱ ዘይተሓለወ፣ ዘይግቡእ ቦታ እንድሕር ኮይኑ፣ ንሱ ከመይ ገይሩ ክመሓየሽ ክትምህሮን ከተረድኦን ኣለካ። ካልእ ከም ዝረአ ዘይዓቕሙ እንድሕሪ ዝሰርሕ ኮይኑ፣ ጉድኣት ከስዕብ ከሎ፣ ጉድኣት እንተ ደኣ ስዒቡ፣ እዚ ባህላዊ ፈዋሲ ጸብጻብ ነቲ ዝምልከቶ ክህብ ኣለዎ። ንኹሉ ዝሰርሖ ስራሓት ከዓ ክስንድ ክኽእል ኣለዎ። ብዝሰርሖ ስራሕ እውን ተሓታቲ ክኸውን ኣለዎ። ኣቶ እያሱ ኣብ ባህታ መወዳእታ ልምዳዊ ፍወሳ በቲ ዝግባእ ኣብ ጥቕሚ ክውዕል ተራ ልምዳውያን ፈወስቲ ወሳኒ ምዃኑ ጠቒሱ፣ ንብዝሖምን ዝነጥፍሉ ዓይነታት ፍወሳን ዘነጽር መጽናዕታዊ ዳህሳስ፣ ጽፈት ንጥፈታቶምን ዘለዎም ተሓታትነትን ዘረጋግጽ ስልጠናታትን ኣብ ዘካይድሉ እዋን ኣበርክቶኦምን ምትሕብባሮምን ክሕይሉ ትጽቢት ከም ዝግበር ኣዘኻኺሩ። እቲ ሚኒስትሪ ዓጢቑ ተበጊሱ ኣሎ፣ ብዕቱብ ከዓ ሒዝዎ ኣሎ። እዚ መጽናዕቲ ክግበር እንድሕሪ ኮይኑ፣ እቲ ኣረዳድኣና ነዚ ልምዳዊ ፍወሳ ንምትብባዕ፣ ንምምዕባል ኢልና ንበግሶ መጽናዕቲ ስለ ዝኾነ፣ እቲ መጽናዕቲ ኣብ ዝካየደሉ ግዜ ኩሎም ኣብ ባህላዊ ፍወሳ ተዋፊሮም ዘለዉ ዜጋታት እዚ መጽናዕቲ እዚ ንረብሕኦም ምዃኑ ተገንዚቦም ምሉእ ምትሕብባር ክገብሩ። ምኽንያቱ፣ እቲ ሚኒስትሪ እቲ ልምዳዊ ፍወሳ ጸጋ ናይ ሃገር ምዃኑ ኣሚኑሉስ ንዕኡ ንምምዕባል እዩ ተበጊሱ ዘሎ። ልምዳዊ ፍወሳ ኣትክልታዊ፣ ወጌሻውን መንፈሳውን ተባሂሉ ይፈላለ። ዓለማዊ መዓልቲ ምክልኻል ሕማም ዓሶ፣ ዓሶ ንምቁጽጻር ሕጂ እውን ዓጸፋ ንስራሕ ብዝብል ቴማ ኣብ ዞባታት ማእከልን ዓንሰባን ተዘኪራ። ብደረጃ ዞባ ማእከል ብ28 ሚያዝያ ኣብ ጻዕዳ ክርስትያን ኣብ ዝተኻየደ ስነ ስርዓት ሕማም ዓሶ ንምውጋድ ብዝሰላሰል ዘሎ ንጥፈታት፣ ድርየቱ ሕማም ብልዑል መጠን ነኪዩ ጥራይ ዘይኮነ ናብ ምጥፋእ ተቓሪቡ ከም ዘሎ ተገሊጹ። ብደረጃ ሃገር እውን ኤርትራ ሓንቲ ካብተን ኣብ ምቁጽጻር ሕማም ዓሶ ዓቢ ዓወት ዝተጓናጸፋ ሃገራት ከም ዝኾነት ኣብ ምስማር ሸቶታት ሚሌንየም ዘመዝገበቶ ዓወት ድማ ናይዚ መርኣያ ምዃኑ በሪሁ። ብደረጃ ዞባ ዓንሰባ ኣብ ሓጋዝ ኣብ ዝተኻየደ መደብ ድማ ሕማም ዓሶ ብ97 ሚእታዊት ንምቁጽጻሩ ተኻኢሉ ከም ዘሎ፣ ንምሉእነትን ደግሲ ከየጋጥምን ከኣ ዝካየድ ዘሎ ጻዕርታት ብውህደት ክቕጽል መዘኻኸሪ ቀሪቡ። ኣብቲ ዕለት ኣብ ንኡስ ዞባ ሓጋዝ ዝርከባ ትካላት ጥዕና ኣብ ምጥፋእ ሕማም ዓሶ ናይ ዘካየድኦ ንጥፈታት ውጽኢቱን ጸብጻብ ከቕርባ እንከለዋ፣ ነቲ ሕማም ንምጥፋእ ዝሕግዝ ውጥን ከም ተሓንጸጸ ወኪል ኤሪና ሓቢሩ። ነበርቲ ንኡስ ዞባ ገለብ በብከባቢኦም ዝሰላሰል ዘሎ ትሕተ ቅርጺ ሕርሻ፣ ትካላት ማሕበራዊ ኣገልግሎታትን ካልእ ልምዓታዊ ፕሮጀክትታትን ንምዕዋትን ንምምዕባልን ዝግበር ዘሎ ጻዕርታት ንምድንፋዕ ካብኦም ዝሕተት ከበርክቱ ዘለዎም ቅሩብነት ኣረጋጊጾም። ንሳቶም ነዚ ዝገለጹ ብ29 ሚያዝያ ምስ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝተገብረ ርክብ እዩ። ኣቶ ዓሊ ኣብ ዘመሓላለፎ መልእኽቲ፣ ኣብቲ ንኡስ ዞባ ዘሎ ተፈጥሮኣዊ ጸጋታት ብግቡእን ንኽምዝመዝ ብኮማዊ ተሳትፎ ክጽረግን ክሰፍሕን ውጥን ወጺኡሉ ዘሎ መስመራት ምሕላብ ገለብን ኣይባባ ምሕላብን ብኣድማዕነት ክትግበር ብምዝኽኻር፣ ምምሕዳር ዞባ ዘድሊ ቀረባት ኣዋዲዱ ከም ዘሎ ሓቢሩ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ብግዲኡ፣ ክብርታትን ባህላዊ ውርሻታትን መሰረት ህላወን ቀጻልነትን ስለ ዝኾኑ፣ በቲ ዝግባእ ናብ ወለዶታት ክመሓላለፉ ብምዝኽኻር፣ ሃገራውያን ማሕበራት ኣብዚ መዳይ እዚ ተረአን ክዕዛ ጸዊዑ። ነበርቲ ብወገኖም፣ ትሕተ ባይታዊ ማይ ንምህብታም ጉዳይ ምስራሕ ራህያታትን ዲጋታትን ቆላሕታ ክወሃቦ፣ ጸገም መራኸቢታት ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ንኡስ ዞባ ገለብ ኣስታት 45,000 ህዝቢ ይነብሮ። ኣባላት ማሕበር ኣፍረይቲ ኣሕምልትን ፍረታትን ዞባ ደቡብ ዝካየድ ዘሎ ልምዓት ጀራዲን ንምዕዛብን ተመክሮ ንምልውዋጥን ዝዓለመ ዑደት ኣብ ዞባ ጋሽ ባርካ ኣካይዶም። ኣብቲ ካብ 24 ክሳብ 26 ሚያዝያ ዝተኻየደ ዑደት፣ እቶም ካብ 12 ንኡስ ዞባታት ደቡብ ዝተዋጽኡ ኣልማዕቲ ጀራዲን፣ ፕሮጀክት ምርባሕ ናይ ጸባ ከብቲ ዒላ በርዕድ፣ ብኮርፖሬሽን ጥሪትን ዝራእትን ዝመሓደራ ትካላት ስራሓት ሓጺን፣ ምድላው መግቢ እንስሳ፣ ሳልሳን ባናናን፣ ከምኡውን ሕርሻ ዓዲ ዑመር ኣብ ዝበጽሑሉ፣ ንንጥፈታት እተን ትካላት ዝምልከት መብርሂ ተዋሂቦም። ተሳተፍቲ ናይቲ ዑደት ኣብ ዝሃብዎ ርእይቶ፣ ንዝሰላሰል ዘሎ ልምዓታዊ መደባት ብኣካል ምዕዛቦም ተመክሮ ንኽቐስሙ ሓጋዚ ከም ዝኾነ ብምሕባር፣ ብዓቕሞም ክገብርዎ ዝኽእሉ ንምትግባሮም ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ሓመልማሎ ምምሕዳር ከባቢ ገንፈሎም ክጥርነፉ ካብ ዝተሓበሮም ዜጋታት ዛጊት እቶም 90 ሚእታዊት ኣብ ዝተመደበሎም ቦታታት ተጠርኒፎም። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ገንፈሎም ኣቶ ማሕሙድ እድሪስ ዓሊ፣ ኣብ ከባቢታት ግሪሽ፣ ታጅባን ኣምላን ክነብሩ ዝጸንሑ ልዕሊ 580 ስድራ ቤታት ዝሓሸ ማሕበራዊ ኣገልግሎታት ክረኽቡ ኣብ ዝኽእልሉ ምምሕዳር ከባቢ ገንፈሎም ከም ተጠርነፉ ክፍለጥ ተኻኢሉ ኣሎ። እቲ ምጥርናፍ ብውሁድ ኣገባብን ምድጋፍን ይካየድ ኣሎ ዝበለ ኣቶ ማሕሙድ፣ ህዝቢ ንጽጉማት ብወፈራ ኣባይቲ ይሰርሓሎም ከም ዘሎ ሓቢሩ። ነቶም ኣስታት 3,000 ዜጋታት ቤት ትምህርቲ፣ ምንጪ ማይ፣ መስመራት ኤሌክትሪክን ካልእ ማሕበራዊ ኣገልግሎታትን ከም ዝተዋደደሎም ጠቒሱ ድማ፣ ምድኳን መደበር ጥዕናን ምስፋሕ ክፍልታት ቤት ትምህርትን ቅልጡፍ ፍታሕ ክናደየሉ ተላብዩ። ነበርቲ ብወገኖም ብምጥርናፎም ብዙሕ ረብሓታት ከም ዝረኸቡ ብምግላጽ ዛጊት ዘይተጠርንፉ ኣሰሮም ክስዕቡ ተላብዮም። ምምሕዳር ከባቢ ገንፈሎም ካብ ከተማ ከረን ንሸነኽ ሰሜን 18 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ ጊንዳዕ ዝርከቡ በብውልቆም ኣናህብ ከራብሑ ዝጸንሑ ሓረስቶት ንጥፈታቶም ንምድንፋዕ ብማሕበር ተጠርኒፎም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብቲ ጉባኤ ኣብ ዘስምዖ ቃል፣ ንኡስ ዞባ ጊንዳዕ ኣብ ውሽጢ ሃገራዊ ሕሩም መግዛእቲ ስለ ትርከብ፣ ንምርባሕ ኣናህብ ኣዝዩ ምቹእ ምዃኑ ብምሕባር፣ ኣርባሕቲ ንህቢ ብማሕበር ተጠርኒፎም ክሰርሑ ምውሳኖም ዓቢ ስጉምቲ ምዃኑ ገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኪዳነ ይሕደጎ ብወገኑ፣ ምጥርናፍ ንዝያዳ ኣፍራይነት ሓጋዚ ምዃኑ ብምሕባር፣ ሙሉእ ደገፍ ክግበረሎም ምዃኑ ኣረጋጊጹ። ኣብ መወዳእታ ተጋባእቲ ን2 ዓመት እተካይዶም ኣካል መሪጾም። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ሰሜን ኮርያ ኒውክሌሳዊ ትፍትነሉ ዝጸንሐት መደበር ክትዓጽወሉ ግዜ ከም ዘነጸረት መንግስቲ ደቡብ ኮርያ ንመግለጺ ፕሬዚደንት ኪም ጆን ኡን ብምጥቃስ ብ29 ሚያዝያ ሓቢሩ። ብመሰረት እቲ ሓበሬታ፣ ሰሜን ኮርያ ንሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ነጻ ንምግባር ዝተበጽሐ ስምምዕ ንምውሓስ፣ ነቲ ካብ 2006 ንደሓር ሽዱሽተ ግዜ ፈተነ ኒውክሌር ዘካየደትሉ መደበር ዝመጽእ ወርሒ ግንቦት ክትዓጽዎ ምዃና ተፈሊጡ። ኣብቲ ናይ ምዕጻው ግዜ ክኢላታት ደቡብ ኮርያን ኣሜሪካን ክሳተፉ ምዃኖም እዩ እቲ ሓበሬታ ብተወሳኺ ጠቒሱ ዘሎ። ፕሬዚደንት ሰሜን ኮርያ ኪም ጆን ኡንን ፕሬዚደንት ደቡብ ኮርያ ሙን ጃ ኢንን ብ27 ሚያዝያ ኣብ ዘካየድዎ ታሪኻዊ ምንባሩ ዝተገልጸ ርክብ፣ ንሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ነጻ ንምግባር ኣብ ዘኽእል ስምምዕ ከም ዝበጽሑ ይፍለጥ። እቲ ስምምዕ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣቐዲሞም ካብ ዝተኻየዱ ስጉምትታት ዝሓሸ ውጽኢት ክርከቦ ከም ዝኽእል ተንተንቲ ይእምቱ። ፕሬዚደንት ሰሜን ኮርያ ኪም ጆን ኡንን ፕሬዚደንት ኣሜሪካ ዶናልድ ትራምፕን ዝመጽእ ወርሒ ግንቦት ከካይድዎ ተወጢኑ ዘሎ ዘተ፣ ነዚ ቅልውላው ንምዕራፍ ዝካየድ ዘሎ ጻዕሪ ድፍኢት ክፈጥር ከም ዝኽእል ይግለጽ። ሰራዊት መንግስቲ ሶርያ ኣብ ደቡባዊ ሸነኽ ከተማ ደማስቆስ ኣብ ትሕቲ ዝርከብ ሽበራዊ ሓይሊ ዳዕሽ ዝርከብ ከባቢ ንምቁጽጻር ገዚፍ ወተሃደራዊ መጥቃዕቲ የካይድ ከም ዘሎ ብ29 ሚያዝያ ኣብ ዘውጽኦ መግለጺ ኣነጺሩ። ደብዳብ ታንክታትን ምልውዋጥ ተኹስን እናተኻየደ ዘርኢ ተንቀሳቓሲ ስእሊ ዝዘርግሐት ወግዓዊት መደበር ቴሌቪዥን ሶርያ፣ ሰራዊት መንግስቲ ሰፊሕ ከባቢ ካብቲ ሽበራዊ ሓይሊ ከም ዝመንዝዐ ኣቃሊሓ። ሰራዊት መንግስቲ ሶርያ ንምብራቓዊ ቂጣ ተቖጻጺሮም ንዝጸንሑ ዕጡቓት ሓይልታት ብምስዓር ነቲ ከባቢ ድሕሪ ምቁጽጻሩ፣ ነቲ ኣብ ከባቢ ከተማ ደማስቆ ኣብ ትሕቲ ሽበራውያን ጉጅለታት ዝርከብ ከባቢታት ንምቁጽጻር ዘካይዶ መጥቃዕትታት ኣዛይድዎ ከም ዘሎ እዩ ዝግለጽ። እዚ ዓወታት እዚ ሰራዊት መንግስቲ ሶርያ ኣብቲ ሻውዓይ ዓመቱ ኣቑጺሩ ዘሎ ግጭት ላዕለዋይ ኢድ ከም ዝሓዘ ዘረጋግጽ ምዃኑ ምስቲ ኩነታት ቅርበት ዘለዎም ተንተንቲ ይሕብሩ። ሩስያ ብደረጃ ዓለም ናይ ፈለማ ምዃኑ ዝተገልጸ ዘንሳፍፍ መደበር ኒውክሌሳዊ ጸዓት ደኪና። ቀንዲ ዕላማ እዚ ንክዛዘም ኣስታት 10 ዓመታት ዝወሰደ መደበር፣ ኣብ ሰሜናዊን ርሑቕ ምብራቕን ክፋል ሩስያ ንዘሎ ሕጽረት ኤሌክትሪሲቲ ንምቅላል ምዃኑ ሰብ መዚ ጸዓት እታ ሃገር ሓቢሮም። ኣብቲ ከባቢ ተደኪነን ዘለዋ ኢንዱስትሪታት፣ ወደባውያን ከተማታት፣ ከምኡውን ትካላት ዕደና ነዳድን ባህርያዊ ጋዝን ቀንዲ ተጠቀምቲ ናይዚ መደበር ክኾና ምዃነን ተገሊጹ። እዚ 70 ሜጋዋት ሓይሊ ኤሌክትሪሲቲን 300 ሜጋዋት ኣገልግሎት ዋዕን ክህብ ከም ዝኽእል ዝተገልጸ ሓድሽ መደበር፣ ኣብ ክራማት ናይ 2019 ስርሑ ብወግዒ ክጅምር ትጽቢት ይግበር። እቲ መደበር ንንጽህና ማያዊ ኣካላት ኣብ ሓደጋ ከየእቱ ናይ ሓያሎ ወገናት ስግኣት እኳ እንተሎ፣ ሩስያ ግን ኣከባብያዊ ጽልዋ ከም ዘይህሉ ብምርግጋጽ ክደፍኣሉ ምዃና ሓቢራ ኣላ። ከም ኣሜሪካን ፈረንሳን ዝኣመሰላ ሃገራት ንወተሃደራዊ መዓላታት ዝውዕል ዘንሳፍፍ መደበራት ኒውክሌሳዊ ጸዓት ከም ዝሰርሓ ዘመልክቱ ጸብጻባት፣ ኣብ ሰላማዊ መዓላታት ዝውዕል ግን እዚ ናይ ሩስያ ናይ ፈለማ ምዃኑ የረድኡ። ኣውስትራልያ መስሕብ በጻሕቲ ዝኾነን ብሰንኪ ክሊማዊ ለውጢ ሰሓብነቱ እናንቆልቆለ ዝመጽእ ዘሎን ኣብ ማያዊ ግዝኣታ ንዝርከብ ዕምባባታት ባሕሪ ናብ ንቡር ንምምላስ 500 ሚልዮን ዶላር ከም ትስልዕ ሓቢራ። 30 ሚእታዊት ማለት ክልተ ሲሶ ናይቲ ዕምባባታት ባሕሪ ድሮ ከም ዝዓነወ ዘመልክቱ ጸብጻባት፣ እዚ ተሰሊዑ ዘሎ ገንዘባዊ ብኸፊል እወታዊ ለውጢ ከም ዘምጽኣሉ ከም ዝኽእል ይእመት። ዝበዝሕ ክፋል ናይዚ ተሰሊዑ ዘሎ ገንዘብ ኣብ ምጽሃቲ ማያዊ ኣካላት፣ ዝተረፈ ድማ ጠንቅታት ክሊማዊ ለውጢ ኣብ ምንካይ ክውዕል ምዃኑ እዩ መንግስቲ ኣውስትራልያ ዝገልጽ። ኣውስትራልያ ነዚ ተፈጥሮኣዊ ኣከባቢ ንምዕቃብ ዝጥቀስ ተራ ክትጻወት ከም ዘይጸንሐት እዮም ተጣበቕቲ ኣከባቢ ዝወቕሱ። ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ነቲ መስሕብ በጻሕቲ ዝኾነ ኣከባቢ ካብ 1981 ኣብ መዝገቡ ኣስፊርዎ ድሕሪ ምጽናሕ ኣብ 2017 ከውጽኦ ከም ዝወሰነ ድማ ጸብጻባት የረድኡ። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተኸታተልትና፣ ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረ እግዚኣብሔርን ክሳተፎ ዝቐነዩ ዙር ሮማንዲ 2018 ትማሊ ሰንበት ተዛዚሙ። ኣብ ናይ ትማሊ ናይ መወዳእታ መድረኽ ተቐዳደምቲ 181.8 ኪሎ ሜትር እዮም ሸፊኖም። ኣብዚ ናይ ፍጻመ መድረኽ ኩሎም ተቐዳደምቲ ብሓባር ኣብ ፍጻመ ክበጽሑ ከለዉ፣ ኣብ ዝተኻየደ ቅጽበታዊ ውድድር ድማ ጀርመናዊ ፓስካል ኣከርማን ናይ ክለብ ቦራ ተዓዋቲ ኮይኑ። መርሃዊ ቅዱስ መበል 16 ተርታ ክሕዝ ከሎ፣ ኣማኑኤል ገብረ እግዚኣብሔር ድማ መበል 21 ተርታ ተሰሪዑ። ብመሰረት ናይ ሓሙሽተ መድረኻት ውድድር፣ ፕሪሞዝ ሮግሊች ናይ ክለብ ሎቶ ጃምቦ ዕዉት ቱር ሮማንዲ ክኸውን ከሎ፣ ካብኡ 5 ደቂቕን 21 ካልኢትን ዝደሓረ መርሃዊ ቅዱስ መበል 26፣ 7 ደቂቕን 43 ካልኢትን ዝደሓረ ኣማኑኤል ገብረ እግዚኣብሔር ድማ መበል 34 ተሰሪዖም ውድድሮም ፈጺሞም። ካብ መንእሰያት ትሕቲ 25 ዓመት ድማ መርሃዊ ቅዱስ ካብ ዕዉት 5 ደቂቕን 13 ካልኢትን ድሒሩ ራብዓይ ተርታ ሒዙ ውድድሩ ፈጺሙ። እዚ ከምዚ ኢሉ እንከሎ፣ ተቐዳዳማይ ተስፎም ዑቕባማርያም ምስ ክለቡ ኢንተርፕሮ ስትራዴሊ ብምዃን ኣብ ፈረንሳ ናይ ሓንቲ መዓልቲ ውድድር ኣካይዱ። ካብ ዕዉት 2 ደቂቕ ድሒሩ ድማ መበል 40 ተርታ ሒዙ ውድድሩ ፈጺሙ። ኣብዛ ውድድር እዚኣ ተቐዳደምቲ ክለብ ስታርት ጉትሶ ዝኾኑ ኤርትራውያን እውን ተሳቲፎም እዮም። ሳይሞን ሙሴ ንውድድሩ 6 ደቂቕን 50 ካልኢትን ድሒሩ መበል 95፣ ዮናታን ሃይሉ 7 ደቂቕን 5 ካልኢትን ድሒሩ መበል 115 ደረጃ ክሕዙ፣ ኤልያስ ኣፈወርቂ ግን ውድድሩ ኣይዛዘመን። ሻምፒዮን ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ብክልተ ጸወታታት ኣብ ስታዲየም ኣስመራ ቀጺሉ ነይሩ። ቀይሕ ባሕሪ መሪሕነታ ኣደልዲላ። ትማሊ ፈለማ ዝተጋጠማ ኣዱሊስን ገዛ ባንዳን ኣብ ናይ ቅድሚ ዕረፍቲ ጸወታ ማእከል ሜዳ ዝሓሸ ዓብላልነት ነጸባርቕ ዝነበረት ገዛ ባንዳ ብብዝሒ ናብ ልዳት ኣዱሊስ ትጽጋዕ ነይራ። ከም ውጽኢት ናይዚ ድማ ኣብ መበል 17 ደቂቕ መገዲ ሜሮን ሃብተስላሴ ብዘመዝገበታ ሸቶ ተሓጊዛ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣዱሊስ ሞራላ ኣሐዲሳ ብምቕራብ ንልዳት ገዛ ባንዳ ብቐጻሊ ክትኩሕኩሕ ጀሚራ። ዝተፈላለዩ ፈተነታት እውን ትገብር ነይራ። ከም ውጽኢት ናይዚ ድማ መበል 60 ደቂቕ ካብ ኣማኑኤል ደምሴ ዝረኸበታ ሸቶ ተመዓራርያ። ጸወታ 90 ደቂቕ ተላዒልዎ ሓደ ብሓደ ተፈላልዩ እናተባህለ ግን ኣብ መበል 92 ደቂቕ ኣማኑኤል ደምሴ ንጋንትኡ ተዕውታ ሸቶ ኣመዝጊቡ። እቲ ግጥም ድማ ብዓወት ኣዱሊስ 2-1 ተዛዚሙ። ኣብ ካልኣይ ግጥም ናይ ነዊሕ እዋን መተሃላለኽቲ ጋንታታት ቀይሕ ባሕርን ደንደን እየን ተራኺበን። ቀይሕ ባሕሪ ብ19 ነጥቢ መሪሕነት ጸወታታት ሱፐር ዲቪዥን ኤ ሒዛ ዘላ ጋንታ ክትኮን ከላ፣ ደንደን ድማ ብ17 ነጥቢ ኣብ ካልኣይ ተርታ ተሰሪዓ ነዚ ግጥም እዚ ኣትያቶ። ኣብዛ ግጥም ቀይሕ ባሕሪ ኣብ መበል 31 ደቂቕ ካብ ሙባረክ ከሊፋ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ መበል 44 ደቂቕ ንኣከፋፋሊኣ ሄኖክ ኣብርሃም ብቐይሕ ካርድ ዝኸሰረት ቀይሕ ባሕሪ ንዝተረፈ 45 ደቂቕ ብ10 ተጻወትቲ እያ ስሩዕ ጸወታ ኣካይዳ። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ንጸወታ ማእከል ሜዳ ብምዕብላል ብቐጻሊ ናብ ልዳት ቀይሕ ባሕሪ እኳ እንተበጽሐት፣ ሸቶ ከተመዝግብ ግን ኣይከኣለትን። በንጻሩ ቀይሕ ባሕሪ ኣብ ውዱእ ሰዓት በቲ ተደጋጋሚ ፈተነታት ክገብር ዝወዓለ ሻም ፍስሃየ ካልኣይ ሸቶ ኣመዝጊባ። 2-0 ብምዕዋት ድማ ብ22 ነጥቢ መሪሕነታ ኣደልዲላ።